سلامن طعنان نخلهم تختاتلتي يخون اندابلكو ناوناي لمعنت مدبي كاتو أبناي لمعنتي مدبي كم تلمود نعاهم نتختاتلتي يمهريو إلى حسبكو مدب حزلكم متسلخو ناي لمعنتي مدبي زلعلو حصر زولا زمهر مدب أفكاريتكا دنجل اندهلوت كتنس تخيلدو ولاس أي تخيلن زبل حتو ملسي حزلكم متسلخو سكاب ناي مدبي فتسامة حبيركم نتصنحو نزي channel حدش تزخونكم سبسكرايب بمقبارن نتاني دول ملكت حانت شعب من كان استفلاليو ناي صوتا وركب ناي طعنا كمون حدار ناي فقرن هيوت انفورميشن ترخبلو channel سدرا نختكونو بخبرين حاتت مدبنا نابزحات سبات بزيحو بزحات حواتنا تمهرتين خوصدلو لايك جيركم جمهرو سدرا نسخونكم مني اندامسگنكو نام مدبيك ملس تنسي والا دنگل اندهالوت كقاتما يخقلدو نزبل حتو ملسو او زبليو ازي كخون زخقل قنا اتي ناي دنگلنا عينت imperforate ወይ ድማ ሙሉ ንሙሉ ዕጹ ድንግልና እንተዘይ ኮይኑ ጥራሕዩ ዓይነታት ድንግልና ኣብ ቀጻሊ መደበይ ክሕብረልኩም እየ ክስርሐልኩም እንተደሊኹም ኣብ ኮሜንት ሴክሽን ኦኬ ኢልኩም ጻሓፉልና ድንግል እንዳሃለወት እንሲ ከጋጥማ ዝኽእለሉ ኣርባዕተ ምኽንያታት ቀጺለ ክሕብረልኩም እቲ ቀዳማይ ንሪኦ ድንግል እንዳሃለወት እንሲ ከጋጥማ ዝኽእለሉ ዕድል እንታይ እዩ እቲ ወዲ ንዘርኢ ፍርኡ ወይ ድማ ንስፐርሙ ኣብታ ጓል ኣንስተይቲ በሪ ብልዕታ ወይ ድማ ኣብኡ ከባቢ እንተፍሲሱ ክጠንስ ትኽእል እያ ምኽንያቱ እንታይ እዩ ስፐርም ናይ ወዲ ተንቀሳቓሲ ስለ ዝኾነ ብቐሊሉ ናብ ማህፀና ብምእታው ነቲ እንቋቑሖ ብምስባር ጥንሲ ንኽትሕዝ ክገብር ስለ ዝኽእል እቲ ወዲ ንስፐርሙ ኣብ ዘፍስሰሉ ግዜ ካብ 300 ሚልዮን ዘይነእሱ ናይ ወዲ ዘርኢ ፍረ ወይ ድማ ስፐርም ሓቢሮም ይወፁ ካብዚኦም ቀዲሙ እቲ ሓደ ነቲ እንቋቑሖ እንተሰይርዎ ጥንሲ ክትሕዝ ትኽእል እያ ኣብ መበል ካልኣይ ንሪኦ ኣብ እዋን ድንግልና ጥንሲ ከጋጥማ ዝኽእለሉ ዕድል ድማ መትልኡ ኣብ ብልዕታ ከባቢ እንተጸኒሑ ኢቨን ዋላ ስፐርም እንተዚሃልዎ እውን ቁሩብ ስፐርም ስለ ዝህልዎ ናብ ውሽጢ ብምእታው ጥንሲ ንኽትሕዝ ክገብራ ይኽእል እዩ ስፐርም ካብ ብልዕቲ ደቂ ኣንስትዮ ወፃኢ ኮይኑ ናይ ምጽናሕ ዕድሉ ዝነኣሰ ዋላ እንተኾነ ምጥንቃቕ ግና ዝሓሸ መማረፂ እዩ ስለዝኾነ እቲ ካልኣይ ክትጠንስ ትኽእለሉ ምኽንያት እንታይ እዩ መትልኡ ኣብ ብልዕታ ከባቢ እንተጸኒሑ እዩ ኣብ መበል ሳልሳይ ንሪኦ ኣብ እዋን ድንግልና ጥንሲ ክትሕዝ ትኽእለሉ ዕድል ድማ ብምትሕስሳይ እዩ እቲ ወድን እታ ጓል ኣንስተይትን ክዳውንቶም ገይሮም ኣብ ዝተሓሳሰይሉ ግዜ እቲ ወዲ ስፐርም እንተፍሲሱ ናይ ዘርኢ ፍርኡ ወይ ድማ ስፐርሙ ንኽዳና ሓሊፉ ናብ ብልዕታ ኣትዩ ጥንሲ ክትሕዛ ይኽእል እዩ ንስፐርሙ እውን በጻብዕቱ ነኻኺኡ ናብ ብልዕታ ከባቢ እንተጽጊዕዎ እውን ንተመሳሳሊ ተጓንፎታት ክትቃላዕ ትኽእል እያ ኣብ መበል ራብዓይን ናይ መወዳእታ ንሪኦ ኣብ እዋን ድንግልና ጥንሲ ክትሕዝ ትኽእለሉ ዕድል ድማ ኣብ መሐመሲ ቦታ ወይ ድማ ኣብ መሐመሲ ፑል ምሕማስ እዩ እቲ ወድን እታ ጓል ኣንስተይትን ኣብ ሓደ መሐመሲ ፑል ብሓደ እንዳሓመሱ እንዳሃለው እቲ ወዲ ስፐርም እንተፍሲሱ ናብ ብልዕታ እውን እንተኣትዩ ጥንሲ ክትሕዝ ትኽእለሉ ዕድል ኣሎ ስለዝኾነ ዋላ ድንግል እንተኾነት እውን በዞም ኣርባዕተ ጥንሲ ክትሕዝ ትኽእለሎም ዕድላት ጥንሲ ክትሕዝ ትኽእል እያ ስለዝኾነ ካብ ጥንሲ ክትርሕቁ እንተደሊኹም ነዞም ኣርባዕተ ነገራት ክትንቃቁሎም ኣለኩም እዚ ክኸውን ዝኽእል ድማ ከም ተቐድም ኢለ ዝሓበርኩልኩም ሙሉእ ንሙሉእ ዕፁ ድንግልና እንተዘይኮይኑ እዩ ነዚለ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ከተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ሪእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪእቶኹም ብኮሜንት ግለጹልና ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒለይ